One Touch Entertainment. ከመይ ሓዲርካ? ኣምላኽ ይመስገን፣ ጽቡቕ ሓዲረ። ረዳ የለን ድዩ በረ በዓል ድኳን? ዋ፣ ንሱ እኳ የለን። እዚ ድኳን እቲ ንብረት ግን ኣሎ። ክትገዝእ ደሊኻ ማለት እየ። እሱስ ሓቅኻ። ሰኪ ተዳየ ክሓተሉ ስለ ዘለኒ። ጽቡቕ ኣሎ። ጥዕኑ ብጣዕሚ ጽቡቕ ኣሎ። እንታይ ግዳ ክሰምዓካ? ክትሰምዐኒ ጸናሕካ እንዲኻ? ምስማዕ እኳ ክሰምዓካ ጸኒሐ እንድየ። እቲ ቀጺልካ ትዛረቦ እየ ክሰምዓካ ደልየ። ዘይቲ ንኩንታል ክንደይ ኣሎ? መን መኽስከመልካ እምበር ኣሎ። ሰኪትካ እባ ኣይትሳፈ። ናይ ምስካም ዳ ንዓይ ምልከት። ዋ፣ ንዓይ ከ እባ ምልከተኒ። ተጸቒጥካ ተመጥካስ መን እዩ ክሓተተልካ እስኪ? ጋር ከይብለካ ፈሪሕካ ምሽ? ሽኮር ንሊትሮ ክንደይ ኣሎ? የሕቐና እናኽንበካ ዋላ መልክዕ ሻሂ። ኣንታ ሎምሲ ስራሕ የብልካን ግዲ። ናብዛ ድኳን እንዲኻ ወፊርካ? ኖ፣ እስኻ እምበር ማራ ኬፍ ሂብካኒ። ማለተይሲ ደስ ኢልካኒ። ኣታ ዝን መዶኪር እንድለታ ደስ ከይበለኒ ምስ ደስ ዝበሎ ይዕልል ምህላወይ። ጥዕና ኣለካ ድዩ? ቶምቦሊኖ፣ እንደ ገጀፊ ወዲ ማዕጓር። ኪድ እስኪ ሕልጉስ። ግደፍ። ቶምቦሊኖ። ዋ፣ ከርክበካ እየ፣ ክሰኣለካ እየ። ቶምቦሊኖ። ሄሎ። ዘዋዕለ መን ክብል? ሰኑ? እውይ ሰኑ ዓይነይ፣ ኣቲ ዝያዳይ ዓለመይ። መሓባ እንዳፈለጥኪ ምብላዕ ካብ ዘቋርጽ እኮ ሓምሻይ ሰሙነይ ኮይኑ። ኣቲ ናተይ እኮ ኢኺ እስኺ። መን? ሄሉ? እውይ፣ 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 ሄሉ ዝብል ኣፍ እኮ እዩ ሰኑ ዝብል ዘለኹ ትሰኒ። ኣቶ ሄሉ እየ። ሄሉ ዝብል ኣፍ እኮ እዩ ሰኑ ዝብል ዘለኹ እቲ ዓይነይ። ኣነ ሎማት? እውይ፣ እውይ ብዝነይ። ስዲ፣ ስዲ ወስዲ። ኣበይ ደላያ ወደያ እታ እዚኣ? ቧዕ። መን ይህሉ ደኣ ኸ ወደይ እዚኣ ደኣ? ቧዕ፣ እንደ ኢልና ኢና እሞ ክንሕዘን ያኸ። ንዕስከ ንበረ ጓል ሓትኑ መሓዛ። ዘውዓሎ። ሽመይ ዳ መን ነግር? ኩሉ እንዲ ዝፈልጠካ ኣብዚ ጎደና ስለ ትውዕል። ማነ እዚ ጎደና እየ ዝውዕል እምበር እዚ ጎደና ድዩ? ኩሉ ንሱ እዩ። ኣብዚ ጎደና ምስ ጎደና ብሓንሳብ ትውዕል ተኾንኩምሲ እንታይ ደፈላለኩም ድዩ? ሓንቲ ሕቶ ዶ ክሓተኪ? ኧረ ሕተተኒ። ኣብ ገጸይ ንኽደፍሮ ምቹእ ጽረፎ ጽረፎ ዝመጸካ ምስኪን ዝብል ጽሑፍ ኣለኒ። ሃ? እንድዒ፣ ሃሲስ ይመስለኒ ኣይንበብለይን ዘሎ። ሕሱር መጠን ነብሱ እንዲ ዘሕስረካ፣ ሕስርቲ ኢለኪ ኣለኹ ትፈልጢ። ሕራይ ክቡር ሓወይ። እንቋዕ እኳ ጥዑይ ኣፍቃሪ ሃለወኪ። እ? ትፈልጦ ዲኻ? እወ ፈልጦ። ንዝኾነ ሰብ እንዶ ሕተቲ። እወ ፈልጦ ክብለኪ። እንታይ ኢለ ክሓትት? ጀርባ ትፈልጥዎ ዲኹም ኢልኪ ሕተቲ። ኣገባብ ግበር ሕራይ፣ ምሳኻ ዘየለ ሰብ ኣይተልዕል። ምሳይ ዘየለ ሰብ ኣነ የልዕልኒ። ዋ፣ እንታይ ዲኻ ትብል ዘለኻ? እሞ ተረድእኒ እባ እሞ። ኣነ እኮ ምሳይ ንዘየለ ጀርባ እየ ዘልዕል ዘለኹ። ኣይ፣ ርቁዕ፣ እንታይ ክትብል ኢኻ ወደይ ከምኡ ንስኻ? ሰብዓነባ። ከጸልላ እየ። እንታ ዘውዓሎ። በረኣኽ። ሃ? ከመይ? እንታይ ደኣ ኣብ ዘይቦታኻ ኮፍ ኢልካ? ክዛረበካ እንድየ ደልየ። እሂ፣ እንታይ ክትዛረበኒ? ክምርዖ ደልየ እታ በርሓ ሓወይ። ናይ ብሓቂ? ዋይ ነፊዕኻ፣ ነፊዕኻ፣ ነፊዕኻ ዘውዓሎ ሓወይ። ሎሚ ሕጒስካኒ ርኢኻ። እሞ ኣነ እንታይ ክሕግዘካ ሕጂ? እቲ ዝሕገዝ ብዙሕ እንድዩ። ሕጂ ግን በቲ ቀዳማይ ክንጅምር። ጽቡቕ። እንታይ እዩ እቲ ቀዳማይ? ን7ን 8ን ሓምለ እዩ ተቖጺሩ ዘሎ እቲ መርዓ። ወይለ፣ ተወዲኡ ድዩ ካን? ዋ፣ ኣብ ክረምቲ ይኸውን። ጽቡቕ። እሞ እንታይ፣ ብጨው በርበረ ዶ ዋላ ብገንዘብ? እንታይ ክሕግዘካ? እታ በርሓ ወይ ጨው በርበረ ደኣ እቶም ደቂ ሓወቦይ ኩሉ ወዲኦሞ እንድዮም። ሕራይ እሞ ደሓን ንገረኒ እንዶ እቲ ዝሕግዘካ። ንስኻ እቲ ዝዓበየ ነገር ኢኻ ክትገብረለይ። ዝዓበየ? ጽቡቕ። ሃ? ጓል ኣይረኸብኩን ኣታ በርሓ። እ? ጓል ኣይረኸብኩን። ተረስሖ። ኣንታ ዘውዓሎ፣ ከምዚ ገዛ ክትሰርሕ ደሊኻሲ፣ ቅድሚ ገዛ ምስራሕኻስ ዚንጎ ምቕማጥ፣ ከምኡ ጌርካዮ እኮ። ኣበይ ክቖም? እሱ እንዲ ደኣ ገሪሙኒ ዘሎ። ባይ! ኣይ፣ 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 ኣይ ዘውዓሎ። በረኻ ኣርኪብካስ መጸጸጽ። ባይ! እስኪ ንዓ፣ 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 ንዓ። ሎሚ ጋዜጣ ብናጻ ክህበካ እየ፣ ጥራይ ኣንብብ እስኻ። ኣንቢበ ኣንቢበ እሞ እንታይ ክገብረለይ? ኣይ። ወላ ሓደ እንዳሉ። ኣታ፣ ኣዋይ። ካልእ እዛ ርእስኻሲ ጥራያ ሒዝካያ መጺእካስ ጥራያ ሒዝካያ ክትምለስ ኣንታ። ክንደይ ዕድመ ጌርካ ኣለኻ? ሕጅራ 30 ገለ ቀሪቡ። ሓደ ግዜ ሲ ዋ፣ ዋ። ንወረ ስንካ ዘንዛንካ ኩር እየን ድብላ። ንገሩና እንዶ ግዳ። ቀደም እዩ ንኣሽቱ ከለና ርኢኻ ኣቦይ ጸገዛኣብ ዝበሃሉ ጎረቤትና ነይሮም። ደሓር ብዕራይ ገዚኦምልካ። ብዕራይ ምግዛእ እሞ መዓስ ጽላ ኮይንታ እያ? ኣይ፣ ካን እዛ ምዝንጣል ከኣ ጀሚራትካ። ኣቆናጺብካ እኮ ወዲእካና። ጽቡቕ ጌርኩም ሎ ንገሩና። ተወዲኣ ድያ? ብዝኾነ፣ ብዕራይ ንምንታይ ይጠቅም? ይሓርስ፣ ንኸይዳ ይኸይድ፣ እኽሊ። ኣብዚኣ ስባ ነፊዕካ። እ? ብዝኾነ እኒሄልካ ኣቦኻ ጸገዛኣብ ነዚ ብዕራይ ገዝእዎ እምበሪ ን15 ዓመት እኒሄልካ ኣብ ገዛ ዓጽዮም ቀለብን ማይን ጥራይ በቃ። ወላ ሓንቲ ሙያ ከይገበረሎም። ወላ ሓንቲ ከይበርከተ? ከይበርከተ፣ ብዕጹው እምበሪ። እንታይ ሕማቕ ዛንትኡ እዩ ወዲ። ብድሕሪኡ ኸ? ብድሕሪኡ ደኣ እኒሄልካ ወዮ ሰብኣይ ከም ኣመሉ ቀለብ ሒዙ ንግሆ ምጽእ እንተለ ወዮ ብዕራይከ ጋሕ ኢሉ ሞይቱ ጸኒሕዎ። ሕራይ ገበሮ። በቃ እኒሄልካ ስጋ ኣይተረኽበ፣ ቆርበት ኣይተረኽበ፣ ሓሊቑ ጸኒሑ። ብላሽ 15 ዓመት ቀሊቦሞ። ዘገርም እዩ። ናትካ እውን ርኢኻ ኣቦኻ ብላሽ 30 ዓመት ቀሊቦምኻ። ናብኣ ምዃና ኣንፈታ ደኣ ተረዲኣትኒ እንድያ። ኣነ ገድል ምሳኻ ዘዕልል። ተፋደ ዕጀ! ባዕ! ኪድ ደኣ ኪድ። ሰላም ዝሓወይ። ሰላም። እዚ ድኳን ዶ ኣይክፈትን ድዩ? ድኳን ዶ ባዕሉ ይኽፈት እዩ? እቲ ዝኸፍቶ ሰብ የለን ድዩ ዝበሃል? ውይ፣ ይቕሬታ፣ ከምኡ ማለት እየ። ከምኡ እምባ መበልኒ። እንታይ ክብለካ? እቲ ዝኸፍቶ የለን ድዩ ኢልኪ የእትውኒ እሞ። ያ በጃኻ እንዶ ንገረና። ሎሚ ቅነ እዞም መዓልተይ ኣጸሚሞምኒ ቀንዮም ኣለዉ። ተፋደ ካብ ደገ ዓርኩ መጺኦ ንባጽዕ ክዛወር ከይዱ ኣሎ። በረኻ ሎሚ ይከፈተን። እስኽስ ፈጺምኪ ክትፈልጢ ኣይትኽእልን ኢኺ ንበርሀ። ምኽንያቱ በርሀ ከማኽን ከምዚ ከማኽን ዝፈልጥ ሰብ ኣይኮነን። ዋ፣ እንታይ ድየ ኣነ? ንስኺ ትፈልጢ? ኣነ ዶ ንስኺ ነይረ ንዓይ ትሓትኒ? ዋ፣ ኣነ ምዃኑ እሞ ፍጹም እንዲኻ ደይትረኽቦ? ስቕ ኢልካ ዓጀውጀው ኣይትበል። ንዓይ ዓጀውጀው ኣይትብልኒ ኢኺ? እወታ፣ ብዛዕባ ድኳን ተሓቲትካ ብዛዕባ ድኳን ትምልስ። ዋይ ዘውዓሎ ተደፊረ። ዋይ ብጓል። ዋ። ዋ፣ ጓል እሞ ብኣኻን ወዲ ከማኻን ኣይትለዓልን እንድያ። ኣይቀርበክን። ክሃርመኪ እሞ ክትከሓሲ እንዲ መደብኪ? መደብ የብለይን። ኣይ። ሬሳ ክሃርም ርእየን ሰሚዐን እንድየ ይፈልጥ። ንመን ኢኺ እቲ? ንዓኻ ኣይኮንኩን ሬሳ ሓወይ። እዋእ። እንታይ ገደሸኒ ከ ወደይ? ፈራሕ ነዲኡ ኣትዋ። ብታሕቲ ስሪኣ ካራ ሓቢኣ ጸኒሓ ብትት ተበለትንስ እንታይ ዶ ክብል እየ? ክንደ ድያ ክጻረፍ? የቐንየለይ ፍቕረይ፣ ተፋደያ። የቐንየለይ ፍቕረይ፣ ረኺበ ትምኒተይ። ንሱ እዩ ነይሩ ካባኺ ትጽቢተይ። እሰይ። ሎምሲ እዛ ፍቕሪ ሰሊጣትካ እያ ግዲ። ምስ በዓል ንስኹም ከመይ ኢሉ ዝሰልጥ? ሓሳዳት። ዶ፣ ሕራይ፣ እቲ ሓደስ ኣነ፣ እቲ ካልኣይ ከ መን ምዃኑ እዩ? ስማዕ እንዶ ግዳ፣ ቁም ነገር ኣለኒ። ንቕድም እባ ዝሓተትኩኻ መልሰለይ። ሙለቐ፣ ስማዓኒ ግዳ። ተዛረብ እንዶ። ዝተዓጽወ እዝኒ እኮ የብለይን። ጓል ሃቡና ኢለ ስድራ ስለ እንተ ኢሎምኒ ምሳኻ ትከለል እያ። ጉዳይ ደሪቓ ድያ? ገዓተይ ሸሊቋትለይ፣ ገዓተይ ድዩ ዝበሃል? ምሽላቑ ኣይተርፍን እዩ። እቲ ወግዒ ግን ንስኻ ትግጥሞ ዲኻ? ኣንታ እዘን ቃላትካ ደይተጥፍኣለይ ኢኻ። ሎምሲ ኬድካ እኮ ኣብቲ ናትካ መስመር ኣእቲኻኒ። እንታይ ኢኻ ትብሎ መስለካ? ንሕና ሰብ ክቡራት ዓጽሚ፣ ሕፉራት ስድራ፣ እንዳ ደገዝማቲ፣ እንዳ ከንቲባ። እዚስ ኣይፈልጦን እየ። እቲ ዝፈልጦ እየ ዝዛረብ። ወላ ኣይትገጥሞ። ከምኡ ትብሎም ግን ተወናውኖም። ሕጂ ደሓን ኩሉ መግደፎ። ኣምልሽ ዶ ሓንቲ ዶ ከይበልካ ንዓኻ ትኾነካ ትእዘዘካ ምሳኻ ትነብር ጓል ሓብቲ ኣላ ክረኽበካ እየ። ጽቡቕ። እዋያያይ መዓረይ። ኣሰይ። ተደንግጸኒ እንዶ ኾንካ ሓሻካ ኣየ ዘውዓሎ ወደይ። ስማዕ በ፣ ካብ ሳንዱቕ ትኾኑና መቐመጢ ኢልና እንዳኻልእ ንኣቱ ንፈልጠካ ንሕና ንሕሸካ። ሳንዱቕ ገለ ደኣ በሃል ድዩ? እምባ መጸግዒ ገለ ዶ ኣይኮነን? ንሱ ደኣ ንሰብ እኮ እዩ። ንወድኻ እንተደሊኻ ግና። ዋእ፣ ሳንዱቕ ከ? ስማዕ፣ እቲ ወድኻ ካብ ንብረት ዝፈሊ እንተዘየልይዎ፣ ዋእ፣ ሳንዱቕ ክትኮኑና መቐመጢ ትብሎ። ወይ። ተላገጽ ሕራይ፣ ኣረጊት ቁንቋን። ብሕጂ ንዓኻ 70 ዓመት የንብርካ፣ 70 ዓመት የንብርካ። ዕድመ እሞ መዓስ ጽላእ ዘውዓሎ? ኣይጽላእን እዩ ዕድመ። ኣባ ዘልዕል ዘይብልካ ክርተት ክትብል። ቧዕ! ያ! ምስ በዓል ፊልም እያ። ሰላም። ሰላም። ኣበይ ደኣ ዝፈልጠኪ? ኣይትፈልጠኒ ኢኻ። ምፍላጥ ዝፈልጠኪ እንዴ? ኣበይ ምዃኑ እኳ እዩ ምዝካር ኣብዩኒ ዘሎ። እንታይ ክሰምዓካ? ክሰምዐ እንደ ኣይኮንኩን ጸኒሐ። ዘረባኻ ደይስማዕ ተኾነኻ። እዝንኽን መልሓስክን በበይኖም እንድዮም ቋንቋ። ኣታ ሓወይ፣ እዚ እኮ ቦታ ስራሕ እዩ። እንታይ ክሰምዓካ? በርሀ እየ ደልየ። የለን፣ ወፂኡ ኣሎ። ምስ ተመለሰ ተደሊኻ ተመለስ። መዓስ ከም ዝመጽእ እሞ ዘይፈለጥኩ። እሱ ደኣ ባዕለይ ዘይነግረካ። ጽቡቕ። መዓስ እዩ ክመጽእ? ኣይመጽእን እዩ። ይቕሬታ፣ ኣቖጢዐኪ ድየ? መን እዩ እሞ ሽምኪ? ኣምለሰት። ሳጓኺ ዘይበልኩኺ? ኣታ፣ ኪድ እስከ ርሓቕ። ርሓቕ ኪድ። ደፋር፣ ይጥምተንኻ። ኣታ ርሓቕ። ኣውዴ ግደ። ጊና። ዘውዓሎ ባህርያ። ዓቐነት ተንቦሊኖ። ተስእለይ ኣይትበል። ኣብ ዝተስእልካ ቆፈሊ ነገራት። ዘውዓሎ በሃል። ኢደይ ከይትሰብረኒ፣ ዋእ። ዝሰብር ኢድ ኣይብልካን። ቀሸም ዝኾነ ኢድ ሒዝካ ሓሻኻ። እዋ። እዞ። ኣታ ተፋዲ። ብሓቂ ኣለኻ። በዚ ዓይኒ ክትወፅለኒ ኢኻ። ክትናፈቕ። ኣነስ ናፊቐካ እንዴ እንታ ዘውዓሎ ወደይ። ናበይ ደኣ ከይድካ ኸ? ከይደ ከማን ኣይትብለናን? ባይ። ኣጨኻኻን ዶ ምሳኹም? እሞ ኣነስ መዓስ ከይደ? ዝኸይድ እኮ እዩ ድፋኖ። ከመይ ደኣ እዛ ዘረባ? ከመይ ማለት እዩ ደኣ ዝኸይድ እዩ ዝፋኖ? ከይድኩም ዶ ኣይኮንኩምን ቀኒኹም? ኣይፋልካን ዘውዓሎ ወደይ። ዝምለስ ከይዱ ይበሃል እዩ። ዘይምለስ እዩ ከይዱ ዝበሃል። ስለዚ ኣነ ስለ ዝተመለስኩ ኣይከድኩን። እሞ ከይዱ ዘይምለስ ዝሞተ ጥራይ እዩ። ግዳ ቁም ነገር ኣለኒ። እወ፣ ሎምስ ከገድሰካ እዩ። እስከ በል፣ እንታይ እዩ እቲ ቁም ነገርካ? ጓል ሰብ ሸይፈ ኣለኹ። መሓባ ኣብ ልዕለይ ኲናት ኣዊጁ ኣሎ። ኣይሓዝኩኻን። ሎምሲ ትግርኛ ዝተወደኣካ እዩ ዝመስል። ይቕሬታ፣ ዛረይ ዶ ቀይረልኩም? ፍቕሪ ኣብ ልዕለይ ሓደጋ ወዲቑኒ። ጓል ሰብ ጠሚተ ኣለኹ። ኣኽ፣ ባዕ! እዚ እሞ ሓደጋ ኣይኮነን። ካብ ዝዓቢ ሓደጋ ደኣ እሞ እንታይ ኣሎ? ንፍቕሪ ሓደጋ እንተኢልካዮ፣ ንጽልኢ ከም ሰናይ ክትሓስቦ ከይትጅምር። ጥንቅቕ፣ ጥንቅቕ ደኣ በል ዝወደይ። ጸላኢና ኣየፍቅር። ዝኾነ እታ ሑርማ ንበርሀ ዋላ ሓቱና እያ። ንሳ ደኣ በዓልቲ ሓዳር ዶ ከይኮነ? ካልእ ደኣ ሃሰው በል። እሞ ንፍቕሪ እምበር መዓስ ንሓዳር ደልየ እብለኩም ኣለኹ። ዘውዓሎ፣ ክትርእዮ ደስ ዝብለካ፣ ክትክደኖ ባህ ዘይብለካ ክዳን ኣሎ ድዩ? ጌና ከይጀመርኩም እኳ ናብ ምጽራፍ ኣቲኹም እሺ። እዝስ ናትካ ሃለፍለፍ እዩ ኢሎ ኣቦኻ። ዘውዓሎ፣ ንኽጸርፈካ ተዋናውነኒ ንስኻ ኢኻ። ኣነ ንስኻን እኮ መረዳድኢ ይብልና። ከመይ ገይረ እየ ደኣ ዘወናውነኩም? ንስኻ ትጽሕፎ፣ ኣነ ከኣ ኣንብቦ። ክላ፣ ኣነ ገድድ እያ፣ ከምሳኹም መማኽርቲ ኢለ ዝዛረብ እያ። ጁዕ! ባዕ! ከመይ ዓይነት ሰብኣይ እዮም ወዲ እዚኦም? ኪዳ፣ ኪዳ። ዋንታይ፣ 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 ዋንታይ።